ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ ዓስቢ ኣሎ። ስለዚ ልበይ ፍርሃት ኣምላኽ ይመላለስ እምበር፣ ሓጢኣተኛታት ኣይቀንእን። ስለዚ ልበይ ፍርሃት ኣምላኽ ይመላለስ እምበር፣ ሓጢኣተኛታት ኣይቀንእን። ዘይጽምሉ፣ ዘይረክስ፣ ዘይሓልፍ ርስቲ ተዳልዩለይ ከሎ፣ ሰማያዊ ኣኽሊል ጽድቂ ተነቢሩለይ ከሎ፣ ብምግሃድ ክርስቶስ ዝርከብ ምድሓን ተስፋ ገብር እምበር፣ ብሓላፊ ነገር ልበይ ኣየውድቕን፣ ብዝሓልፍ ነገር ልበይ ኣይጉህን። ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ የሱስ ምስ ተገልጸ ኣነ ዝቕበሎ። ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ የሱስ ምስ ተገልጸ ኣነ ዝቕበሎ። ትሽዓ ዝሓልፍ ቀሊልን ጸበባ ማለያ ዘይብል ክብሪ የዳልወለይ ክርስቶስ ህይወተይ። ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ ዓስቢ ኣሎ። ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ ዓስቢ ኣሎ። ስለዚ ልበይ ፍርሃት ኣምላኽ ይመላለስ እምበር፣ ሓጢኣተኛታት ኣይቀንእን። ስለዚ ልበይ ፍርሃት ኣምላኽ ይመላለስ እምበር፣ ሓጢኣተኛታት ኣይቀንእን። ዘይጽምሉ፣ ዘይረክስ፣ ዘይሓልፍ ርስቲ ተዳልዩለይ ከሎ፣ ሰማያዊ ኣኽሊል ጽድቂ ተነቢሩለይ ከሎ፣ ብምግሃድ ክርስቶስ ዝርከብ ምድሓን ተስፋ ገብር እምበር፣ ብሓላፊ ነገር ልበይ ኣየውድቕን፣ ብዝሓልፍ ነገር ልበይ ኣይጉህን። ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ የሱስ ምስ ተገልጸ ኣነ ዝቕበሎ። ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ የሱስ ምስ ተገልጸ ኣነ ዝቕበሎ። ትሽዓ ዝሓልፍ ቀሊልን ጸበባ ማለያ ዘይብል ክብሪ የዳልወለይ ክርስቶስ ህይወተይ ምስ ዝግለጽ፣ ምስኡ ብኽብሪ ግለጽ እዩ ትጽቢተይ። ሽዑ ጻዕዳ ክዳን ተኸዲነ ኣብ ኣእዳወይ ስየ ሒዘ ነቲ ተዳለወለይ ምሉእ ምድሓን ብክርስቶስ የሱስ ክወርስ። ሽዑ ጻዕዳ ክዳን ተኸዲነ ኣብ ኣእዳወይ ስየ ሒዘ ነቲ ተዳለወለይ ምሉእ ምድሓን ብክርስቶስ የሱስ ክወርስ። ማራናታ፣ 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 የሱስ ንዓ። ማራናታ፣ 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 የሱስ ንዓ። ማራናታ፣ ኣምላክ ኣምላኸይ፣ ምግላጽካ ይናፍቕ ኣሎ ውሽጠይ። ማራናታ፣ ኣምላክ የሱሰይ። ደሓን ዶ ሓዲርኩም? ሰላም ዶ ሓዲርኩም? ፍቕሪ እግዚኣብሔር ኣቦና፣ ጸጋ ክርስቶስ፣ ከምኡውን ሕብረት መንፈስ ቅዱስ ምሳኹም ይኹን። ካብዚ ብቐጥታ ፈነወና ንጅምር ኣለና፣ ካብ ኬንያ ናይሮቢ፣ ካብ መሰረት ፈውሲ ቤተ ክርስቲያን ኤቤን ኤዘር ኢና ንበሃል። እዚ ፈነወና ብቐጥታ ይመሓላለፍ ኣሎ። ሼር ግበርዎ ኢኹም። ጎይታ ባረኽኩም። እምበኣር ንመንፈስ ኣምላኽ እናዓደምናዮ ናብ ልብና ንጅምር ኣለና ፈነወና እሞ፣ ጉባኤና ድማ ብመንፈሱ ክትንክፎ፣ ነዚ ጉባኤ እዚ ነብሲ ወከፍና ብመንፈሱ ክትንክፈና በዚ ረፍዲ እዚ ንዕኡ ደሊና መጺና ኣለና እሞ፣ መንፈሱ እስከ ንጽምኣዮ፣ መንፈሱ ንድለዮ። በዘይ መንፈሱ ሓንቲ እኳ ክንገብር ኣይንኽእልን ኢና። ንሱ ባዕሉ ከምኡ ኢልና እዩ እሞ፣ ብዘይ መንፈሰይ ሓንቲ እኳ ክትገብሩ ኣይትኽእሉን ኢኹም። ብሓይልን ብኽእለትን ኣይኮነን፣ ብመንፈሰይ እምበር ዝበለ ጎይታ ባዕሉ። እስኪ ንመንፈሱ ነጽምኣዮ፣ እስኪ ንመንፈሱ ንድለዮ። ክርስትናና ብዘይ መንፈስ ኣምላኽ ከንቱ እዩ። ደረቕ እዩ ድኸውን፣ ደረቕ፣ ደረቕ፣ ደረቕ። ኦ ጎይታ፣ እስኪ ህይወትና ክልምልም በዚ ረፍዲ እዚ፣ ህይወትና ክልምልም እስከ ንለምኖ ንጎይታ። ንስኹም እኳ ጽቡቕ ምሃብ ካብ ፈለጥኩም፣ እቲ እግዚኣብሔር ኣቦ ንኹሉ ዝፈጠረ ኣምላኽ ግዳ ክንደይ ኣብዚሑ መንፈሱ ዘይህበና። እስኪ ንለምኖ ንጎይታ ብመንፈሱ ጉባኤና ክትንክፎ፣ ጉባኤና ክትንክፎ፣ ነብሲ ወከፍና ክትንክፈና። እስኪ እቲ ኣብ ውሽጥና ዘሎ እቲ ተልእኾ ናቱ ዝኾነ ተልእኾ እስኪ ክፍጽሞ እስከ ንለምኖ። ኦ ጎይታ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ንደልየካ ኣለና ጎይታ። ብዘይ ብኣኻ ሓይሊ የብልናን፣ ብዘይ ብኣኻ ሓይሊ የብልናን፣ ብዘይ ብኣኻ ሓይሊ የብልናን እግዚኣብሔር። ኦ ቅዱስ ኢኻ ንስኻ እግዚኣብሔር፣ ቅዱስ ኢኻ ንስኻ እግዚኣብሔር። ከማኻ ዝበለ ኣምላኽ የለን፣ ንዓኻ ዝመስለካ የለን። ንልምነካ ኣለና መንፈስካ ሎሚ ክትንክፈና እግዚኣብሔር። መንፈስካ ንልምነካ ኣለና እግዚኣብሔር፣ ኣብዚሕካ መንፈስካ ክትበና እግዚኣብሔር ኣቦ። ሃሌሉያ። መንፈሱ እስከ ንጽምኣዮ፣ ንመንፈሱ እስከ ንጽምኣዮ። ብዘይ ናቱ ሓይሊ ሓንቲ እኳ ክንገብር ኣይንኽእልን ኢና። ሆራ ባባ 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 ሪባ ባባ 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 ያ ሩቫንዳራቫ ሃንዱራቫ ሃንዱራቫ ሃያና ማሶሽ ሪሃንዱራቫ ጋንዳራ ዛና ማንዶራቫ ያና ማሶ ራባ ባባ ባባ ሪዛና ማንቱ ራቫ ያና ማንዳ ራቫ ዳና ማንቶ ራቫ ያና ማንዶ ራባ ባባ ባባ ሪአንዱራ ሃያና ሰረባ ሃያና ሼ ራባ ባባ ባባ ሪአንዱራ ሳናማ ሃያ ራባ ሹራ ባያና ማንዱራ ባያና ማውሼ። ንልምነካ ኣለና እግዚኣብሔር፣ ንልምነካ ኣለና መንፈስ ኣብዚሕካ ክትበና እግዚኣብሔር። ኦ ጎይታ፣ ንዓና ኮይንና፣ ንቤተሰብና ኮይንና እግዚኣብሔር፣ ንኻልኦት ንበረኸት ክንከውን እግዚኣብሔር። ኦ መንፈስካ ንልምነካ ኣለና እግዚኣብሔር፣ ጉባኤና ተንክፎ፣ ነብሲ ወከፍና ተንክፈና በዚ ረፍዲ እዚ እግዚኣብሔር። ኦ ጎይታ፣ ብዘይ ብኣኻ ሓይሊ የብልናን፣ ብዘይ ብኣኻ ሓይሊ የብልናን። መንፈስ ቅዱስ፣ መንፈስ ቅዱስ፣ ስኻ ትመርሖ ጉባኤ ይኹን በኢየሱስ ስም። ሃራ ባባ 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 ባባን ራዛና ማንቶ ራባያና ቦሼ። ስምካ ንጽውዖ ኣለና፣ ስምካ ንጽውዖ ኣለና፣ ስምካ ንጽውዖ፣ ስምካ ንጽውዖ፣ ስምካ ንጽውዖ ጎይታ ኢየሱስ ንብለካ። ወራ ባባ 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 ባያ ሩባ ሃያና ማንዱራ ባሃያና ናናና ማሶያ ራሃያና ንጋራባ ሾራ ባዳና ማንዱ ሪኣዛና ማህዋ ራባ ሃያና ማንቱሼያ ራባ ባባ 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 ባያ ራአንዱራ ሃያና ማንቶ ራባያና ቦሼ ራባ ባባ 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 ባባ። ተንክፈና ሎሚ፣ ተንክፈና ጎይታ። ኦ ጎይታ፣ ባዶነትና ምልኣዮ ሎሚ፣ ባዶነትና ምልኣዮ እግዚኣብሔር፣ ባዶነትና ምልኣዮ፣ ንቕጸትና ኣለምልሞ ሎማዓንቲ እግዚኣብሔር። ህይወትና ናባኻ ነረክበካ ኣለና እግዚኣብሔር ኣቦ። ንስኻ ንገሰና ኢየሱስ፣ ንስኻ ንገሰና ኢየሱስ። ራባባባባባ ያና ማንዶ ራባ ያና ቦሼ ራባባባባባባይ ራባዳና ሞሼ። ካብ ዝጅምር ክሳዕ ዝውድእ ጎይታ፣ እዚ ጉባኤና ንስኻ ክትትንክፎ እግዚኣብሔር እጽሊ ኣለኹ በኢየሱስ ስም። ራባዳና ቦሼ ራባያና ማሾ። ብዘይ ናትካ ሓይሊ ኦ ጎይታ ሓንቲ ነገር ክንገብር ኣይንኽእልን ኢና። እግዚኣብሔር ብመንፈስካ ነፍሲ ወከፍና ክትንክፈና ሎሚ ኦ ጎይታ ንኻልኦት ንበረኸት ክንከውን እግዚኣብሔር ኣቦ ተልእኾኻ ክንፍጽም እግዚኣብሔር ኣቦ ሎማዓንቲ ተንክፈና። እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ ነፍሲ ወከፍና ተንክፈና። እግዚኣብሔር ብዘይ ናትካ ሓይሊ ሓንቲ እኳ ክንገብር ኣይንኽእልን ኢና። እግዚኣብሔር ቅዱስ ኣይ ብሓይልን ኣይ ብኽእለትን ብመንፈሰይ ዝበልካ ጎይታ፣ ለምኑ ክወሃበኩም ዝበልካ ጎይታ፣ ድለዩ ክትረኽቡ ዝበልካ፣ ማዕጾ ኳሕኳሕ ኣብሉ ክኽፈተልኩም ዝበልካ ጎይታ፣ ንደልየካ ኣለና ሎሚ፣ ንደልየካ ኣለና ሎሚ፣ ንደልየካ ኣለና ኣብ ህይወትና ኣብ ዘመንና ኩሉ ንደልየካ ኣለና። ንስኻ ክትከብር ኣብ ህይወትና ጎይታ፣ ንስኻ ስምካ ክጽዋዕ ኣብዚ ቤት እዚ እግዚኣብሔር። ራባባባባባባባባባባባ። ሃሌሉያ። ስምካ ጽኑዕ ግንብና እዩ እግዚኣብሔር፣ ስምካ ጽኑዕ ግንብና እዩ። ጎይና ድማ ናባኻ ንምዕቀቡ እግዚኣብሔር ሎሚ ንደልየካ ኣለና እግዚኣብሔር። ኣብ ህይወትና እግዚኣብሔር ህይወት ክትዘርእ፣ ህይወትና ክልምልም እጽሊ ኣለኹ በኢየሱስ ስም። ህይወት ጉባኤና ክልምልም እጽሊ ኣለኹ እግዚኣብሔር። ንኻልኦት ንበረኸት ክንከውን እግዚኣብሔር እጽሊ ኣለኹ። ብዘይ መንፈስካ ሓንቲ እኳ ክንገብር ኣይንኽእልን ኢና እግዚኣብሔር ቅዱስ። ሃሌሉያ። ራባባባባባባባባባ። ፍረ እንተፈረኹምሲ ኣቦይ ብኡ ይኸብር ኢልካና ኢኻ እሞ እግዚኣብሔር ፍረ መንፈስካ እግዚኣብሔር ክንፈሪ ኦ ጎይታ ሓይልኻ ሎሚ ይለቐቕ በኢየሱስ ስም። ሓይልኻ ለቐቐልና እግዚኣብሔር ኣቦ። ብዘይ ናትካ ሓይሊ ሓንቲ እኳ ክንገብር ኣይንኽእልን ኢና። መንፈስ ቅዱስ ንደልየካ ኣለና ጎይታ፣ ንደልየካ ኣለና እግዚኣብሔር። ኦ ጎይታ ስኻ ስለ ዝደለኻ ኢና ደው ኢልና ዘለና፣ ስኻ ስለ ዝፈቐድካ እዩ ጎይታ። ሎማዓንቲ ዝረኣናያ እኳ ስኻ ስለ ዝፈቐድካ እዩ እግዚኣብሔር። ኦ ጎይታ ርድኣና እግዚኣብሔር ኣቦይ፣ ርድኣና እግዚኣብሔር ኣቦ። ረድኤት ካባኻ እንደሊ ኣለና እግዚኣብሔር ኣቦ። ኦ ጎይታ፣ ኦ ጎይታ ርድኣና እግዚኣብሔር ቅዱስ። ሃሌሉያ። ራባባባ ናማንቶ ሳራቫሼ ሪባያ ናማንታ ራባያ ናሞሻ እንዳራባዳ ናሞሳ ሪባያ ናማንታ ራባዳ ናማሼ እንዳራባያ ናሞሳ። ሃሌሉያ። ራባባባባባባባባባባ። መንፈስካ ይለቐቕ እግዚኣብሔር ኣቦ። እቲ ዘበርትዕ መንፈስካ፣ ንስኑፍ ሓይሊ ዝህብ ጎይታ፣ ንዝደኸመ ሓይሊ ዝህብ እግዚኣብሔር፣ ንስኑፍ፣ ንዝተሃከየ፣ ንዝደኸመ፣ ንዝሓዘነ ዝዝንን እግዚኣብሔር መንፈስካ እንደልዮ ኣለና እግዚኣብሔር። ብዘይ ናትካ ሓይሊ ሓንቲ እኳ ክንገብር ኣይንኽእልን ኢና እግዚኣብሔር። We surrender to you, Jesus. We surrender to you, Jesus. ሃሌሉያ። ራባባባ። ሃሌሉያ። ራባዳና ሞሻንዳ ራባዳና ቦሽ። ኣእዳውና ምስናይ ልብና ናባኻ ንቐርብ እግዚኣብሔር። ኦ ጎይታ፣ ንጸበባ ዝኸውን ምሕረት እግዚኣብሔር፣ ንጸበባ ዝኸውን ጸጋ እግዚኣብሔር፣ ዘኽእል ጸጋ ንልምን በኢየሱስ ስም። ራባባባባባ። ሃሌሉያ ጎይታ። ርድኣና እግዚኣብሔር ቅዱስ፣ ብዘይ ብኣኻ ሓይሊ የብልናን እግዚኣብሔር። ኦ ጎይታ፣ ፍረ ክንፈሪ እግዚኣብሔር፣ ሽምካ ከነጸውዖ እግዚኣብሔር። ሃሌሉያ። ገለ ከም ዝጨንቆ ኢድ ሰብ ኣየገልግለካን እዩ እግዚኣብሔር። ኢድካ ክትዝርጋሕ ኣብዚ ጉባኤ እዚ፣ ኢድካ ክትዝርጋሕ ኣብ ኩሎም ኣመንቲ እግዚኣብሔር። ኣነ ጽሊ ኣለኹ በኢየሱስ ስም። ኣነ ጽሊ ኣለኹ እግዚኣብሔር ኣቦ። እልምነካ ኣለኹ ብወድኻ ብኢየሱስ ስም። እልምነካ ኣለኹ ብወድኻ ብኢየሱስ ስም። ኦ ጎይታ፣ ነዚ ጉባኤ እዚ ክትረድኦ ጽሊ ኣለኹ በኢየሱስ ስም። ሃሌሉያ። ከምቲ ዝግብኦ ኮይኑ ክመላለስ፣ ከምቲ ዝግብኦ ኮይኑ እግዚኣብሔር ነፍሲ ወከፍና ከምቲ ዝግብኣና ኮይንና ክንመላለስ እግዚኣብሔር ኣቦ፣ ነዚ ህዝቢ እዚ ብደምካ ቀድሶ እግዚኣብሔር። ነዚ ህዝቢ እዚ ብደምካ ቀድሶ እግዚኣብሔር። ራባባባባባባባባባባባያ ራባያ ናማንቶ ራባያ ናቦሼያ ራባባባባባ ናማንቶ ራባያ ናማንታ ራባያ ናማንታ ራባያ ናማሰው እንዳ ራባዳ ናማንቶ ራባያ ናማሳ እንዳ ራባዳ ናሞስ ራባባባባባባባ። እቲ ንዓና ክወግእሉ ዝተሰርሐ ኣጽዋር ኣይክጠቅምን እዩ። እቲ ንፍርድና ዝትንስኣና ልሳን ድማ ክንረትዖ ኢና። ሪባባባባባባባባባያ ራባዳ ናማንቶ ራባያ ናማንታ ራባያ ናማሳ። ኩሉ ሓይሊ ጸልማት ይገፈፍ በኢየሱስ ስም። ኩሉ ናይ ኣጋንንቲ ኣሰራርሓ ብስም የሱስ ይኣስሮ ኣለኹ። መርሖታት መንግስተ ሰማይ ክህበካ እየ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እውን እሱር ክኸውን እዩ ተባሂሉ ከም ዝተጻሕፈ፣ ኩሉ ዝንቀሳቐስ ዘበለ ነዚ ፕሮግራም እዚ ዘሰናኽል ብዝተፈላለየ ኤሌክትሮኒክ ዝሰርሕ ናይ ዲያብሎስ ምኽሪ በኢየሱስ ስም የፍርሶ ኣለኹ። ብጎይታ ብኢየሱስ ስም የፍርሶ ኣለኹ። ብጎይታ ብኢየሱስ ስም የፍርሶ ኣለኹ። ይፍረስ። ሃሌሉያ፣ ብጎይታ ብኢየሱስ ስም። ራባባባባባ ኣብ ልዕሊ ኣመንቲ፣ ኣብ ልዕሊ እዚ ማሕበር እዚ ዝዝረብ ዘበለ ናይ መርገም ቃል፣ ክፉእ ቃል ብስም የሱስ ይብትን ኣለኹ። ብጎይታ ብየሱስ ስም እብትን ኣለኹ። ብጎይታ ብየሱስ ስም እብትን ኣለኹ። ብጎይታ ብየሱስ ስም እብትን ኣለኹ። ይበተን፣ በተን። ይበተን፣ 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 ይበተን። መጋረጃ ዘበለ፣ ከልካሊ ዘበለ በኢየሱስ ስም ራባባባባባባባባ ይገፈፍ በኢየሱስ ስም። ኣዒንትና ይብራህ በኢየሱስ ስም። ራባዳና ማንቶ ራቫያና ቦሼ ራባባባባባባባባባባ ብብርሃንካ ጎይታ ነቲ ጸልማት ኦ ጎይታ ትገንሖ ኢኻ እሞ እግዚኣብሔር ብርሃንና ክደምቕ እጽሊ ኣለኹ። ብርሃንና ክደምቕ እጽሊ ኣለኹ በኢየሱስ ስም። ሪኣንዱራ ሃያ፣ ሪኣንዱራ ሃያ፣ ሪኣንዱራ ሃያ፣ ሪኣንዱራ ሃያ፣ ሪኣንዱራ ሃያ፣ ሪኣንዱራ ሃያ። ራባባባባባባባባባባ። ኦ ጎይታ፣ መንፈስ ቅዱስ፣ መንፈስ ቅዱስ፣ ንእግዚኣብሔር ተገዝእዎ፣ ንዲያብሎስ ድማ ተቃወሞ፣ እሱ ድማ ካባኹም ክሃድም እዩ ጽሑፍ እዩ። ብጎይታ ብየሱስ ስም ማንኛውም ዓይነት ሕብሪ እናቀያየረ ዘሸግር ኣብ ህይወትና ዘሸግረና ዝጠብቀና ዘበለ ሎማዓንቲ ብሓይሊ እግዚኣብሔር ብሓይሊ መንፈሱ ክግፈፍ እጽሊ ኣለኹ። ብጎይታ ብየሱስ ስም ዘሸግር ዘበለ፣ ዝጠላልፍ ዘበለ፣ ዘውድቕ ዘበለ፣ ሓይልና ዘድክም ዘበለ፣ ዘደንዝዝ ዘበለ ሎማዓንቲ እግዚኣብሔር ምስዚ ነገር እዚ ዲል ክትገብር እጽሊ ኣለኹ። ብሓይልኻ ክግፈፍ እጽሊ ኣለኹ። ሃሌሉያ፣ ሃሌሉያ። ራባባባባባባባባባባይ። ሃሌሉያ። ኦ እግዚኣብሔር፣ ብመንፈስካ ንኹላትና ተንክፈና እግዚኣብሔር። ፈነወና ካብ መጀመርታ ክሳዕ መወዳእታ ንዓኻ ነረክበካ። ንስኻ ኢኻ መራሒና እግዚኣብሔር። ኦ ጎይታ፣ ጉባኤና ንስኻ ምርሓዮ እግዚኣብሔር። ብዘይ ናትካ ሓይሊ ሓንቲ እኳ ክንገብር ኣይንኽእልን ኢና። ሃሌሉያ። Thank you Lord። ስለ መንፈስካ ተመስገን። ስለ መንፈስካ ተመስገን እግዚኣብሔር። ኦ ጎይታ፣ ናብ ኳየር ድማ ከሕልፈኩም እየ። ፈነወና ብጽሞና ክትከታተሉ ድማ ንዕድመኩም። ጎይታ ባርኽኩም። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ከመይ ቀኒኹም? እግዚኣብሔር ይመስገን። ኣምላኽ ሰናይ እዩ። ኣሜን። ኣብ ዘመናት ኩሉ እንተ ብሒደት እንተ ብብዙሕ ምድሓን ዘይሰኣኖ ኣምላኽ እግዚኣብሔር ይመስገን። ንህዝቡ ዝጓሲ፣ ብምሕረት ብሳህሊ ዝጓሲ ኣምላኽ ስለ ዝኾነ ክብሪ ንዑ ይኹን። ኣሜን። እዚ ቃል እዚ ከንብቦ ደስ ይብለኒ። ሃሌሉያ። ኣብ ካልኣይ ነገስት ምዕራፍ 7 ቁጽሪ 1፣ ኤልሳእ ድማ ቃል እግዚኣብሔር ስምዑ በለ። እግዚኣብሔር ከምዚ ይብል ኣሎ፣ ጽባሕ ከምዛ ግዜ እዚኣ ኣብ ደገ ሰማርያ ሓደ መስፈር ድኹም ሓርጭ ብሲቓል፣ ክልተ መስፈር ስገም ከኣ ብሲቓል ክሽመት እዩ። እቲ ንጉስ ኣብ ኢዱ ዝጉዝጎዞ ዝነበረ ሓለቓ ድማ፣ እቲ ናይ ኣምላኽ ሰብ፣ እንሆ እግዚኣብሔር፣ ነቲ ናይ ኣምላኽ ሰብ፣ እንሆ እግዚኣብሔር ኣብ ሰማይ መሳኹቲ እንተ ዝገብርሲ፣ እዚ ነገር እዚ ክኸውን ዶ? ኢሉ መለሰሉ። ንሱ ኸኣ፣ "በዒንትኻ ክትሪኦ ኢኻ፣ ግናኸ ካብኡ ኣይክትበልዕን ኢኻ" ኢሉ። እዚ እቲ ታሪኽ እንድሕር ርኢኹሞ ብምሉእ ኣብቲ ምዕራፍ 7፣ ኣብ ሰማርያ ዝኣቱ የለ፣ ዝወጽእ የለ። ደርቂ ጥሜት ኮይኑ፣ ኣንስቲ ደቀን ምብላዕ ኣብ ዝበጽሓሉ ደረጃ ኣዝዩ ዘሰክፍ ዝነበረ እዩ። ዝኣቱ የለ፣ ዝወጽእ የለ። ከምዛ ሕጂ ዘለናያ ኩነታት ትመስል። ብዙሓት ስራሕ ዝተዓጽወሉ፣ ብዙሓት እንታይ ኢና ንገብር፣ መን እዩ ዝረድኣና ዝብልሉ ዘለዉ ግዜ እዩ። ኣብኡ ግን እቲ ናይ ኣምላኽ ሰብ እዚ ትንቢት እዚ ተዛሪብዎ። ግናኸ እቲ ዘይኣመነ እንታይ ኢሉ? እግዚኣብሔር መሳኹቲ ሰማይ እንተ ዝኸፍት እኳ እዚ ክኸውን ኣይክእልን ኢልዎ። እዚ ጽባሕ ክኸውን እዩ፣ ንስኻ ግና ካብኡ ኣይክትማቐልን ኢኻ። እንታይ ስለ ዝኾነ? ስለ ዘይኣመነ። ሎሚ ንጎይታ ትእመኖ ነብሲ ኣብዚ ዕጹው ዝበሃል፣ ሃሌሉያ፣ መሳኹቲ ሰማይ ከፊቱ ከጽግባ እዩ። እግዚኣብሔር ጓሳ እዩ። ኣሜን። ንእግዚኣብሔር ሲዝንስ የብሉን። ናይ ጥሜት፣ ናይ ጽጋብ፣ ናይ ሃርቨስት፣ ናይ ዓጺድ ግዜ የብሉን። ንሱ ልዕሊ ኩነታት እዩ። ንሱ ልዕሊ ግዜ እዩ። ስለዚ እግዚኣብሔር ይመስገን፣ ሎማዓንቲ እብል ኣለኹ፣ ጻድቕ ክልምን፣ ዘርኡ እንጌራ ክልምን፣ ሃሌሉያ። ጻድቕ ተሓዲጉን ዘርኡ እንጌራ ክልምን ኣይረኣኹን ኣይሰማዕኩን ድማ። ስለዚ እግዚኣብሔር ይመስገን፣ እቲ ንእግዚኣብሔር ዝኣምን፣ እዚ ጥቕሲ እዚ ኣብ ዓመታት ሙሉእ፣ ኣብ ዘመናት ሙሉእ እንተ ዝኣ ዘይተፈጸመ ኣብኡ ኣይፍጸምን እዩ። ስለዚ እግዚኣብሔር ጓሳና እዩ። ኣሜን። ምንጪ በረኸተይ ንስኻ ኢኻ ንበሎ ሎሚ። ምንጪ ሰላመይ ንስኻ ኢኻ። ሃሌሉያ። እግዚኣብሔር ኦፖርቹኒቲ ዝፈጥር ንሱ እዩ። እሱ እዩ ዝቕልብ። ሃሌሉያ። እሱ እዩ ዘንብር። ስለዚ መንበሪየይ ንስኻ ኢኻ ንበሎ። ንተኣመኖ ንጎይታ። ኣሜን። ሃሌሉያ። ካባና ዘይውሰድ የሱስ። ሃሌሉያ። ሄይ፣ ሄይ፣ ሄይ። ሃሌሉያ። We worship you, Holy Ghost. ያማንዳላ ባባባ ሻንዴሌ ቤጋ። ሃሌሉያ። የሱሰይ ንስኻ ኣለኻኒ። ሃሌሉያ። ኩሉ እንተተዓጽወ ዘይትዕጾ ንስኻ ኣለኻኒ። ኩሉ እንተገደደ፣ ሃሌሉያ፣ መንፈስ ኣምላኽ ምሳይ ኮንካ ተጸናንዕ ኣለኻኒ። እቲ ተጸዊዑ ዝመጽእ ጳስ መንፈስ ቅዱስ የራባ ሻጋታ ባላባያ ሳጋ ሄየየየ ሶታ ባንዳ። ሃሌሉያ። ጸውዕዎ ኣብዚ ዘለናዮ። ሃሌሉያ። መንፈስ እግዚኣብሔር ርሕቀት ኣይውስኖን እዩ። ሃሌሉያ። እንሆ ነቲ በዓል ስልጣን ሓደ ቃል ተዛረብ እሞ ጓለይ ትሓዊ። የሱስ ኣብ ካልእ ኮይኑ ዝተዛረቦ ኣብቲ ቤት ናይቲ በዓል ስልጣን ፈውሲ ተኻይዱ። ሎማዓንቲ ኣብዚ ኮይንና ነምልኽ ኣለና። ኣብ በቤትኩም ግን ፈውሲ ኣሎ። ሃሌሉያ። ናይ እግዚኣብሔር መንፈስ ኣብ በቤትኩም ብእግርኹም ኣትዩ ደው ከብለኩም እዩ። ኣንጻር ኩሉ ተጻብኦታት፣ ኣንጻር ኩሉ ጸበባ ደው ዘብል ቃል ሎማዓንቲ ኣብ ነፍሲ ወከፍ ቤት ክኣቱ እዩ። ሃሌሉያ። ሼሌሌሌ ቤሶራ ማንጋሳ ባባባሼ። ሃሌሉያ። ሃሌሉያ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ የሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ የሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ምስኡ ጉጅም ምባል ይሕሸኩም። ሃሌሉያ። ካልእ መሳኹቲ ዕጽው ኣቢልና እስኪ፣ ሃሌሉያ፣ ልብና ንዑ ጥራይ ንኽፈት። ሃሌሉያ። ሄይ፣ ዘህድእ መንፈስ ኣለዎ። ሰላም ዝመልእ መንፈስ ኣለዎ። ቃል ኣለዎ ዘሳግር። ሃሌሉያ። ቃሉ ልኢኹ ፈወሶም፣ ካብ ጉድጓዶም ኣናገፎም። ቃል ስድድ ኣለዎ ላይት ነው። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ፍትወይ ኣሎኻኒ። ትሕት ኢለ ኣብ እግርኻ፣ ምሳኻ ክመሃር ይሕሸኒ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ፣ ካባኻ ክመሃር ይሕሸኒ። ሃሌሉያ፣ ሃሌሉያ። ንሱ ዝሰደን ቃላት፣ ሃሌሉያ፣ ህይወት እየን። ካብኡ ትሰምዕወን ቃላት መንፈስ እየን። ንነፍስኹም የስ ዘንጽሃ እየን። ንብሰሎ ስጋና ኸኣ እንታይ እየን? ጥዕና እየን። ሄይ፣ ምስኡ ጉጅም ንበሃል። ሄይ፣ ሃሌሉያ። ሄይ፣ ሃሌሉያ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ፣ ካባኻ ክመሃር ይሕሸኒ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ፣ ካባኻ ክመሃር ይሕሸኒ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ፣ ካባኻ ክመሃር ይሕሸኒ። ትሕት ኢለ፣ ትሕት ኢለ ኣብ እግርኻ፣ ካባኻ ክመሃር ይሕሸኒ። ትሕት ኢለ ኣብ እግርኻ፣ ካባኻ ክመሃር ይሕሸኒ። ትሕት ኢለ ኣብ እግርኻ፣ ካባኻ ክመሃር ይሕሸኒ። ትሕት ኢለ ኣብ እግርኻ፣ ካባኻ ምሳኻ ጉጅም ክብል፣ ሃሌሉያ። ትሕት ኢለ ኣብ እግርኻ፣ ምሳኻ ክዕልል ይሕሸኒ። ትሕት ኢለ ኣብ እግርኻ፣ ምሳኻ ክዕልል ይሕሸኒ። ትሕት ኢለ ኣብ እግርኻ፣ ምሳኻ ክዕልል ይሕሸኒ። ትሕት ኢለ ኣብ እግርኻ፣ ንዓኻ ከምልኽ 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 ይሕሸኒ። እተን ካባኻ ዝሰምዐን ንሰን ቃላት ህይወት እየን በልዋ። እተን ካባኻ ዝሰምዐን ቃላት መንፈስ እየን። እተን ካባኻ ዝሰምዐን ቃላት ህይወት እየን። እተን ካባኻ ዝሰምዐን ቃላት መንፈስ እየን። ንነፍሰይ ነንጽሃ ዝቕድሳ እየን። ንብዘሎ ስጋይ ድማ ጥዕና እየን። እተን ካባኻ ዝሰምዐን ቃላት ህይወት እየን። እተን ካባኻ ዝሰምዐን ቃላት መንፈስ እየን። ንነፍሰይ እናንጽሃ ዝቕድሳ እየን። ንብዘሎ ስጋይ ድማ ጥዕናይ። እተን ካባኻ ዝሰምዐን፣ እተን ካባኻ ዝሰምዐን ቃላት ህይወት እየን። እተን ካባኻ ዝሰምዐን ቃላት መንፈስ እየን። ንነፍሰይ እናንጽሃ ዝቕድሳ እየን። ንብዘሎ ስጋይ ድማ ጥዕና እየን። ስለዚ እየ ኩሉ ግዜ እዝነይ ዘድንን፣ ስለዚ እየ ኩሉ ግዜ ናብአን ዘቕልብ፣ ስለዚ እየ ኩሉ ግዜ እዝነይ ዘድንን፣ ስለዚ እየ ኩሉ ግዜ ናብአን ዘቕልብ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ኣውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ኣውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ። ያ! ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳ። ህድእ ብዝበለ ቃሉ እዩ ልእኽ ኣሎ ንልቢ ሰባት። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ። ቃል ላኣኽ ኣሎ ናብ ልቢ ሰባት፣ ናይ እግዚኣብሔር መንፈስ ታችን። ኤያሻ ጋባባባባሻ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ቃልካ እናለኣኽካ ትፍውሰኒ፣ ካብቲ ጎዳጉደይ ተውጽኣኒ። ሃሌሉያ። ሄያ ሳንዳ ባሃጋ። ቃል ይለኣኽ ኣሎ። ናይ እግዚኣብሔር መንፈስ ቃል ይልእኽ ኣሎ። I don't know ዘሳግር ቃል ኣብ ልብኻ ተቐበል። ሄኮቶላ ቫድያ። ቃሉ ልኢኹ ፈወሶም፣ ካብ ጉድጓዶም ኣናገፎም። ነቶም ቃል ዝመጸሎም ኣማልኽቲ ኸበልካዮም። ጽሑፍ ክልወጥ ኣይከኣሎን እዩ። ቃል ስደድ ኣሎ፣ ዘሳግር ቃል። ቃል ኣብ ልብኻ ኣውጅ ኣሎ። የሴታቮ ሼየ ሳንዳባጋ። ሄሌቤሶንታባ። ካባይ ዘይውሰድ፣ ካባይ ዘይውሰድ፣ ካባይ ዘይውሰድ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ትሕት ኢልና ካብኡ ንመሃር። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። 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 ትሕት ኢለ ኣብ እግርኻ ካባኻ ክመሃር፣ ምሳኻ ክዕልል። ትሕት ኢለ ኣብ እግርኻ ምሳኻ ክዕልል ይሕሸኒ። ትሕት ኢለ ኣብ እግርኻ ምሳኻ ክዕልል፣ ንዓኻ ክሰግድ። ትሕት ኢለ ኣብ እግርኻ ንዓኻ ክሰግድ ይሕሸኒ። ትሕት ኢለ ኣብ እግርኻ ንዓኻ ክሰግድ ይሕሸኒ። ሃሌሉያ። ሄየ ሶላባ፣ ሶላባ፣ ሶላባ። እተን ካባኻ ዝሰምዐን ቃላት ህይወት እየን። እተን ካባኻ ዝሰምዐን ቃላት መንፈስ እየን። ንነፍሰይ እናንጸሃ ዝቕድሳ እየን። ንብዘሎ ስጋይ ድማ ጥዕና እየን። እተን ካባኻ ዝሰምዐን ቃላት ህይወት እየን። እተን ካባኻ ዝሰምዐን ቃላት መንፈስ እየን። ነፍሰይ እናንጸኻ ዝቕድሳ እየን። ንብዘሎ ስጋይ ድማ ጥዕና። እተን ካባኻ ዝሰምዐን፣ እተን ካባኻ ዝሰምዐን ቃላት ህይወት እየን። እተን ካባኻ ዝሰምዐን ቃላት መንፈስ እየን። ንነፍሰይ እናንጸኻ ዝቕድሳ እየን። ንብዘሎ ስጋይ ድማ ጥዕና እየን። ስለዚ እየ ኩሉ ግዜ እዝነይ ዘድንን። ስለዚ እየ ኩሉ ግዜ ኣበን ዘቕልብ። ስለዚ እየ ኩሉ ግዜ እዝነይ ዘድንን። ስለዚ እየ ኩሉ ግዜ ናብአን ዘቕልብ። ቃልካ እናለኣኽካ ትፍውሰኒ ኣብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ኣብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ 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 ጎዳጉደይ። የውፅእ ኣሎ ናይ እግዚኣብሔር መንፈስ ቃል ልእኽ ኣሎ። ቃልካ እናለኣኽካ ትፍውሰኒ ካብቲ ጎዳ። የስ፣ ቃል ይሰድድ ኣሎ ንልቢ ሰባት። ቃልካ እናለኣኽካ ትፍውሰኒ። ልብኻ ከፊትካ ተቐባበሎ። ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ የራባሻ ጋራባ ናይ እግዚኣብሔር መንፈስ ሓሊፉ ኣሎ። ቃል እሰድድ ኣሎ። የያጋባሳ ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። የስ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃል እልኣኽ ኣሎ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ። ቃል ስደድ በልዎ፣ ቃል ስደድ በልዎ። ዝፍውስ ቃል፣ ዝረትዕ ቃል፣ ዝልውጥ ቃል፣ ትራንስፎርም ዝገብር ቃል፣ የስ፣ ዘቃጽል ቃል፣ ሓሰር ዝበልዕ ቃል፣ ቃል እግዚኣብሔር ኣብ ኣፍ ባሮት እግዚኣብሔር ያኳራማሳ ያታላላ ሓዊ ዝበልዕ ቃል። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ብዙሓት ካብ ጎዳጉዲ ትወፁ ኣለኹም ሎማዓንቲ። ናይ እግዚኣብሔር መንፈስ ካብ ጎዳጉዲ ከውፅእ እዩ። ቃል ክልእኽ እዩ። ደው ዘብል ቃል። ሃሌሉያ። ካብ ጉድጓድካ መንዚዑ ዘውፅእ ቃል። ያባጋሶ ታባያናማ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብ ካብቲ ጎዳጉዲ ተውፃእኒ፣ ቃልካ እናለኽካ ትፍውሰኒ። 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 ካብቲ ጎዳጉዲ ሻጋታ ባባያ፣ ቃልካ እናለኽካ ትፍውሰኒ። ካብቲ ጎዳጉዲ፣ ቃልካ እናለኽካ ትፍውሰኒ። ካብቲ ጎዳጉዲ፣ ቃልካ እናለኽካ ትፍውሰኒ። ሄያያያ ሳታባ ሄላላላላላ፣ ኣብ ነገራትካ ደው ዘብል ቃል መጽእ ኣሎ። ያሃሶታ ገባ፣ ኣብ ጎዳጉድኻ ዝምንዝዕ ቃል ወጽእ ኣሎ። ኣብ ልብኻ ሕሹኽ በሎ። ናይ እግዚኣብሔር መንፈስ ኣብ ዘለኹሞ ዘስግር ቃል ኣብ ሰዓት እዚ ክህብ እዩ። በኢየሱስ ስም ተቐበልዎ። ኤየሶላ ባራባጋ ሸሸ ሸታጋላ ባዳባሳያ። ቃልካ እናለኽ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኽ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኽ ትፍውሰኒ፣ ካብቲ ጎዳጉደይ። ቃልካ እናለኽ ትፍውሰኒ፣ ካብቲ ጎዳ ቃልካ እናለኽ ትፍውሰኒ፣ ካብቲ ጎዳ ቃልካ እናለኽ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኽ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኽ፣ ዘምርዎ ኩልኹም፣ ዘምርዎ ኩልኹም፣ ዘምርዎ ኩልኹም፣ ዘምርዎ ኩልኹም። የስ ላባላባላባሽ። ኣብ ገዛ ዘለኹም ዘምርዎ፣ ዘምርዎ። ናይ እግዚኣብሔር ቃል ሎማዓንቲ። ሃሌሉያ። የየሶታላ ነገራትካ ዝልውጥ ቃል ኣብ ልብኻ እግዚኣብሔር መንፈስ ህበካ ኣሎ። ሄካቶላ ባዠያና ሳታ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኻ ትፍውሰኒ። ነቶም ቃል ዝመፀሎም ኣማልኽቲ ኸበል። ቃል መፅእ ኣሎ ኣብ ነገራትካ ክትመልኽ ዝገብረካ። ቃል መፅእ ኣሎ ኣብ ነገራትካ ክትስዕር ዝገብረካ። ቃል፣ የስ፣ የስ፣ ቃልካ፣ ቃልካ እናለኻ ትፍውሰኒ፣ ካብቲ ጎዳጉደይ ተውፅኣኒ። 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 ዘምርዎ፣ ዘምርዎ። ሃሌሉያ። ቃልካ እናለኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ስለዚ እየ ኩሉ ግዜ እዝነይ ዘድንን፣ ስለዚ እየ ኩሉ ግዜ ናብአን ዘቕልብ፣ ስለዚ እየ ኩሉ ግዜ እዝነይ ዘድንን፣ ስለዚ እየ ኩሉ ግዜ ናብአን ዘቕልብ፣ ስለዚ እየ ኩሉ ግዜ እዝነይ ዘድንን፣ ስለዚ እየ ኩሉ ግዜ ናብአን ዘቕልብ። ቃልካ እናለኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኽካ ትፍውሰኒ፣ ካብቲ ጎዳጉደይ። ቃልካ እናለኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ስለዚ እየ ኩሉ ግዜ እዝነይ ዘድንን፣ ስለዚ እየ ኩሉ ግዜ ናብአን ዘቕልብ፣ ስለዚ እየ ኩሉ ግዜ እዝነይ ዘድንን፣ ስለዚ እየ ኩሉ ግዜ ናብአን ዘቕልብ። ቃልካ እናለኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። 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 ሃሌሉያ። ሙዚቃ እንዳተፃወተ እስኪ ንመንፈስ እግዚኣብሔር ዕድል ክንህቦ ኢና። ቃሉ ክልእኽ እዩ፣ ቃሉ ክልእኽ እዩ፣ ቃሉ ልእኽ ኣሎ ናብ ልቢ ነፍሲ ወከፍ ሰብ። ሃሌሉያ። የየሶ። እዚ ቃል እዚ ህልውና ናይ እግዚኣብሔር ዝመልኦ ቃል እዩ፣ ዘሳግር ቃል እዩ። እተን ኣነ ዝህበኩም ቃላት ንሳተን እንታይ እየን? ፈውሲ እየን። ንሳተን፣ ሃሌሉያ፣ እንታይ እየን? ህይወት እየን። ኣብ ምሳሌ ኸዓ ተጻሒፉ ኣሎ፣ ወደየ፣ ናብ ቃላተይ ኣቕልብ፣ እዝንኻ ኸዓ ናብ ዘረባይ ኣድንን። ንዝሰምዐን ንዝረኸበን ህይወቱ፣ ንብዘሎ ስግኡ ኸዓ እንታይ እየን? ጥዕና እየን። ጥዕና ዝኾነካ ቃል ናይ እግዚኣብሔር ሎማዓንቲ ይለኣኽ ኣሎ። ፈውሲ ዝኾነካ ቃል ናይ እግዚኣብሔር ይለኣኽ ኣሎ። ዘሳግረካ፣ ሃሌሉያ፣ ልዕሊ ኩነታት ጸብለል ክትብል ዝገብረካ፣ ኣምላኽ ዝገብረልካ፣ ዘምልኸካ ነቲ ነገራትካ፣ ዘግዝኣካ ነቲ ነገራትካ። የስ። ምንጪ ኩሉ። የስ። ቃልካ እናለኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኽካ ትፍውሰኒ፣ ካብቲ ጎዳጉደይ ተውፅኣኒ። ቃልካ እናለኽካ ትፍውሰኒ። ሃሌሉያ። እዚ ቃል እዚ ብኹነታት ኣይተሓዝን እዩ። እዚ ቃል እዚ ብነገራት ኣይተሓዝን እዩ። ዋዕ እንተኾነ፣ ደርቂ እንተኾነ፣ እዚ ቃል እዚ ፍርያማነቱ ኣየጉድልን እዩ። ነገራት እንተመቸአ፣ ነገራት እንተዘይመቸአ፣ ቃል እግዚኣብሔር ኩሉ ሻዕ ዝስዕር እዩ። ኤላባሶ ያያያ። ዋዕን ተመጸ ቀትሪ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዋዕን ተመጸ ደርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዋዕን ተመጸ፣ ዋዕን ተመጸ ደርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ሓንሳእ ዋዕ እንተኾይነ። ዋዕ እንተመጸ ደርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላይ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላይ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላይ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላይ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ ኢየሱስ። ብፅዕና ኣለዎ ኣብዚ ኣምላኽ እዚ ምውካል። ምንጭኻ ኣይዕበስን እዩ። በረኸትካ ኣይክልከልን እዩ። ሄይ። ብፅዕና እዩ ኣብ እግዚኣብሔር ወትሩ ምእማን። ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን እቲ ምድሓነይ ኮይኑ ርእየዮ። ጽና እዩ ኣብ እግዚኣብሔር ወትሩ ምእማን። ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ብጽና እዩ። ሃሌሉያ። ብጽና እዩ ኣብ እግዚኣብሔር ወትሩ ምእማን። ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ኣቦ ኮይኑኒ። እዚ ፈሊጠ፣ እዚ ፈሊጠ፣ እዚ ፈለጠ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ኣቦ ኮይኑኒ። ኣየሕፈረንን፣ ኣየሕፈረንን ኣቦ ኮይኑኒ። ኣየሕፈረንን ኣቦ ኮይኑኒ። ኢየሱስ፣ ኢየሱስ፣ ኢየሱስ። ምንጪ ጽቡቕ ፍረ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ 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 ኢየሱስ። ሃሌሉያ። የንዳባሶያማ። ሎማዓንቲ ምንጭኻ ኣይዕበስን እዩ ብነገራት። ሃሌሉያ። እንታይ ክበልዕ እየ? የስ፣ ናብ ኤልሳዕ ዝመጸት። ሎማዓንቲ እዚአን በሊዕና ኣነን ወደይን ክንመውት ኢና። ኣይትመውትን ኢኻ እብለካ ኣለኹ። ናይ እግዚኣብሔር መሳኹቲ ክኽፈት እዩ። ነታ ትኣምኖ ነብሲ ዘይከኣል ዝበሃል ናይ እግዚኣብሔር በረኸት ክምንጭወላ እዩ። እግዚኣብሔር እዩ ምንጪ ምንባርና። እግዚኣብሔር እዩ መጸግዒና። እግዚኣብሔር እዩ ከውሕና። እግዚኣብሔር ዕርዲ ምድሓንና። ኣብ ነገራት ኣይንጽጋዕን። ነገራት ይጸልምት። ኣብቲ ጸልማት ብርሃን ዝበለ ኣምላኽ እምንቶና እዩ። ሃሌሉያ። የየሶታ ቫጋ። ነብሰይ ንእግዚኣብሔር ትባርኮ። ስለዚ ነብስና ንእግዚኣብሔር ትባርኮ። ንሱ ንኣበሳኺ ኩሉ ዝሓድገልኪ ነብሰይ ኣይትሃውኽኒ። ንምድሓን ገጹ ንእግዚኣብሔር ክባርኾ እየ። ኣብ ኣምላኽ ተስፋ ክግበር በልዋ። ያቶራ ጋማሳ። ናይ ዓወት ቃል ሎማዓንቲ ውጹ። ናይ በረኸት ቃል ሎማዓንቲ ውጹ። ናይ ዘጥሕስ ቃል ሎማዓንቲ ውጹ። እግዚኣብሔር ዝተኣመኖ ዘሕፍር ኣይኮነን። ሄያ ጋቶላ ቫስያ ዳባሳ። ሃሌሉያ፣ ሃሌሉያ። ኦ፣ ናይ እግዚኣብሔር መንፈስ ኣሎ። ናይ እግዚኣብሔር መንፈስ ኣሎ። ኣብ ነፍሲ ወከፍ ቤት፣ ኣብ ነፍሲ ወከፍ ቤት መሳኹቲ ሰማይ፣ ሃሌሉያ፣ ደው ዘብል ቃል። የስ፣ ሎማዓንቲ ክትቅበሉ ኢኹም እብል ኣለኹ። ዮራባጋ ሶላባ ባባባ ሻንታላባ። ሰይ፣ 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 ሰይ። ኣመስግንዎ። ምስጋና ይዕረግ፣ ምስጋና ይዕረግ፣ ምስጋና ይዕረግ፣ ምስጋና ይዕረግ፣ ኣምልኾ ይዕረግ፣ ዕልልታ ይዕረግ። ነይ ሻጋራባሎ። ኣምልኾ ውሰድ፣ ውዳሴ ውሰድ። ነፍሰይ ንእግዚኣብሔር ባርኺ፣ ባርኺ፣ ባርኺ። ዝተገብረልኪ ኩሉ ሰናይ ኣይትረስዒ፣ ኣይትረስዒ። ነፍሰይ ንእግዚኣብሔር ባርኺ፣ ባርኺ፣ ባርኺ። ዝተገብረልኪ ኩሉ ሰናይ ኣይትረስዒ። ነፍሰይ ንእግዚኣብሔር ባርኺ፣ ባርኺ፣ ባርኺ። ዝተገብረልኪ ኩሉ ሰናይ ኣይትረስዒ። ሃሌሉያ፣ ሃሌሉያ፣ ሃሌሉያ። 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 ንህይወትኪ ካብ ጥፍኣት ዝእጀዋ፣ ምሳልን ምሕረትን ዝኽእል ንሱ፣ ንሱ ንኹሉ ኣበሳኺ ዝሓድገልኪ፣ ዝፍውስ እውን ንኹሉ ሕማምኪ። ንህይወትኪ ካብ ጥፍኣት ዝእጀዋ፣ ምሳልን ምሕረትን ዝኽእለኪ። ነፍሰየ፣ ነፍሰየ፣ ንእግዚኣብሔር ባርኺ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰየ፣ ንእግዚኣብሔር ባርኺ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ባርኺ፣ ባርኺ። ዝተገብረልኪ ኩሉ ሰናይ ኣይትረስዒ፣ ኣይትረስዒ። ሰይ! ነፍሰይ ንእግዚኣብሔር ባርኺ፣ ባርኺ፣ ባርኺ። ዝተገብረልኪ ኩሉ ሰናይ ኣይትረስዒ። ሃሌሉያ፣ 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 ሃሌሉያ። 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 ተባረኽ። ልዕል በል፣ ልዕል በል። ኣታ ርእሲ መኣዝን የሱስ፣ በይንኻ ተባረኽ። በይንኻ ልዕል ኢልካ ተረአ። በይንኻ ግዛእ። በይንኻ ምለኽ። በይንኻ ተባረኽ። ተባረኽ ንበሎ። ይባረኽ ስሙ። ተባረኽ፣ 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 እግዚኣብሔር ተባረኽ። ተባረኽ፣ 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 እግዚኣብሔር እግዚኣብሔር፣ እግዚኣብሔር፣ ኣብ ውሽጠይ ዘሎ ኩሉ ንቅዱስ ስምካ። እግዚኣብሔር ተባረኽ፣ እግዚኣብሔር ኣብ ውሽጠይ ዘሎ ኩሉ ንቅዱስ ስምካ። እግዚኣብሔር ተባረኽ፣ እግዚኣብሔር ኣብ ውሽጠይ ዘሎ ኩሉ ንቅዱስ ስምካ፣ ንቅዱስ ስምካ፣ ንቅዱስ ስምካ፣ ንቅዱስ ስምካ፣ ንቅዱስ ስምካ፣ ንቅዱስ ስምካ፣ ንልዑል ስምካ፣ ንግኑን ስምካ፣ ንግኑን ስምካ፣ ንስልጡን ስምካ፣ ንስልጡን ስምካ፣ ፈዋሲ ስምካ፣ ፈዋሲ ስምካ፣ ዘጥሕስ ስምካ፣ ዘጥሕስ ስምካ፣ ዘልዕል ስምካ፣ ዘልዕል ስምካ፣ ዝፍውስ ስምካ፣ ዝሕይል ስምካ ይባረኽ። ተባረኽ፣ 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 ተባረኽ። ሸይ። ተባረኽ፣ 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 እግዚኣብሔር ተባረኽ። ተባረኽ፣ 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 እግዚኣብሔር፣ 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 ኣብ ውሽጠይ ዘሎ ንቅዱስ ስምካ፣ ንቅዱስ ስምካ፣ ንቅዱስ ስምካ፣ ንልዑል ስምካ፣ ንሓያል ስምካ፣ ዝፍውስ ስምካ፣ ስምካ፣ ካብ ጎዳጉዲ ዘውፅእ ስምካ፣ ዘንበርክኽ ስምካ። ይባረኽ፣ ተባረኽ፣ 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 ተባረኽ በልዎ። ተባረኽ፣ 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 ተባረኽ። የኔ ኢየሱስ ተባረክ። ኢየሱስ ተባረኽ። ቃልካ ልኢኽካ ካብ ጎዳጉዲ ንኽብርኻ ክዝምር ዘውፃእካኒ፣ ንልበይ ተዛሪብካ ካብ ጎዳጉደይ ዘውፃእካኒ ኢየሱስ፣ እባርኸካ ኣለኹ። ኣብ ውሽጠይ ዘሎ ኩሉ ይባርኽካ። ኣብ ውሽጠይ ዘሎ ኩሉ ይቐድስካ። ኩለንትናይ ንዓኻ ይኹን። የንዳ ባጋ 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 ያ ባባባ ሄላ ቱራ። ሃሌሉያ፣ ሃሌሉያ፣ ሃሌሉያ። ናይ እግዚኣብሔር መንፈስ ንነፍሲ ወከፍ ቤት፣ ንነፍሲ ወከፍ ቤት እቲ መባረቕ ዝገብር እግዚኣብሔር ድማ ንነፍሲ ወከፍ ሳዕሪ ሰርቢ ዝናብ ከዝንብ እዩ። ንነፍሲ ወከፍ ቤት ሰርቢ ዝናብ ይዘንብ ኣሎ ራይት ናው። ንነፍሲ ወከፍ ቤት፣ ንነፍሲ ወከፍ ነፍሲ፣ ንነፍሲ ወከፍ ተኽሊ የራማንዶላ ሸየ ኤስቶሎቮሩዳ። ልብኻ ክፈት። ዝፍውስ መንፈስ፣ ዝፍውስ ቃል፣ ዘሳግር ቃል ኣብ ልብኻ ናይ እግዚኣብሔር መንፈስ ከንብር እዩ። የስቶሎቫራማ ሄንቶና ጋባስያታ የታ ጋባሻ። ፈውሲ፣ ጭንቀት ዝወቅዕ ቃል፣ መንነቶም ብናይ እግዚኣብሔር መንነት ክርእዩ ዝገብር ቃል። ሄቶላ ቫሴና። ኖ ንኤርምያስ ከምዚ ኢልዎ፣ ንቓለይ ክተግሃሉን ከም ዝፍጸም ክገብሮን እሞ ጽቡቕ ርኢኻ። ኣብ ቃልካ ኸኣ ኢልዎ፣ ኣብ ከናፍርካ ክትምንቁስ፣ ከተዕኑ፣ ከነጥፍእ፣ ከተፍርስ፣ ክትተክል፣ ክትሃንጽ፣ ነቲ እግዚኣብሔር ዘይተኸሎ ቃል ክትምንቁሱ፣ ነቲ ኣቦ ዘይተኸሎ ዘርኢ ከተዕንዉ፣ ከተጥፍኡ፣ ናይ እግዚኣብሔር ነገር መሊስኩም ከተልምዑ፣ ክትተኽሉ፣ ክትሃንጹ፣ ቃል ሓዊ ኣብ ኣፍኩም ራይት ናው ይነበብ። የራሻታ ጋባላባድያ። ንጸላእቶም ዝበልዕ ቃል፣ ነጋንንቲ ዝበልዕ ቃል። ሄቶላ ቫጋዲያና። ኣብ በረኽቲ ዘመላልስ ቃል። ሄቶ ጋባሻያናታ። ኤቦኮስቶላቫዲ። ኣሕዋቶም ዝባርኽን ዝሃንጽ ቃል ኣብ ነፍሲ ወከፍ ሰብ ስለ ዘንበርካ ተመስገን። ክብሪ ኩሉ ንዓኻ ይኹን። ሃሌሉያ። ጽን በልዎ። ናይ እግዚኣብሔር ቃል ዘሳግረኩም ቃል ሎማዓንቲ፣ I don't know። እንዳዘመርና ዲኹም ተቐቢልኩም? ሕጂ ቃል ኣምላኽ እንዳተዘርበ ድዩ? ዋላ ህድእ ኢልኩም ንጎይታ እንዳሰማዕክዎም ድዩ? እግዚኣብሔር ግን ቃሉ ንህዝቡ ክሰድድ እዩ። ካብ ጎዳጉዲ ዘውፅእ ቃል። የስ። ይኣክል ዝሕዘኒ የለን። ንመጽኣት ጎይታ ክርስቶስ ክዳሎን ከዳሉን እየ ኢሉ ጨኪኑ ዘውፅእ ቃል ኣብ ልብኹም ራይት ናው ይለኣኽ። ሃሌሉያ። ኣምላኽ ይመስገን። መዘምራን ጎይታ ይባርኽኩም። ብጣዕሚ ጽቡቕ ግዜ፣ ጥዑም መዝሙር፣ ካብ ጸጋ ናብ ጸጋ ዕበዩ። መመሊሱ እግዚኣብሔር ሓይልኹም ይባረኽ፣ ከናፍርኩም ይቕባእ። ንብዙሓት ንበረኸት ኩኑ። ናይ በረኸት ቃል ኣብ ልዕሌኹም ይቀመጥ። ንህዝብና ንምድርና ንበረኸት ኩኑ። እንደገና እግዚኣብሔር ይወስኸልኩም። ኣምላኽ ይመስገን። ኣብ ዘለኹም እሞ ሰላም ኣምላኽ ንዓኹም ይኹን ቅዱሳን። ኣብ ቀረባ ኣብ ርሑቕ ኮንኩም ትከታተሉና ዘለኹም መታን ነዚ ሕጂ ካብ ኤቤኔዘር ኢና እዚ ፕሮግራም ቀጥታ ነመሓላልፎ ዘለና። ነዚ ብዙሓት ሰባት መታን ክጥቀሙሉ ግና ኩልኹም ሼር ክትገብሮ ብትሕትና ንዕድም። እስከ ኣምላኽ ይመስገን። መጽሓፍ ቅዱስ ሓዝኩም ሮሜ 5:17 ሓደ ቃል ክንብብ እየ። መጽሓፍ ቅዱስ ኩልኹም ዝሓዝኩም። ዋላ ኣብ ቴሌፎን ድዩ? ሮሜ 5:17 ቃል ኣምላኽ ክዛረብ ከሎ ከም ዝብል፣ ሞት ብኣበሳ እቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበት ጽድቅን ተቐበሉ ኸኣ በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ እንታይ ክገብሩ እዮም? ኣብ ህይወት እንታይ ክገብሩ እዮም? ናትኩም ዕጫ እዚ እዩ። ዕጫና እንታይ እዩ ክንገዝእ? ኣምላኽ ይመስገን። እቲ ቃል ሰድዎ። ቃል መጺልኩም ኣሎ፣ ሰድዎ። ኣምላኽ ይመስገን። ካልእ ሓንቲ ኣናውንስመንት ኣላትኒ። ጥዑም ዝኾነ ብስራት ኣለኒ ማለት እዩ። ኔክስት ሰንበት ማለት እዩ፣ ጽባሕ ሰንበት። እታ ዘላትና ግዜ ሓጻር እያ፣ ግን ከምቲ ምዱብ ስሩዕ ፕሮግራማትና ክንጅምር ኢና ማለት እዩ። ኣምላኽ ይመስገን። ስለዚ ሰንበት እንታይ ክጅመር እዩ? ቸርች ክጅመር እዩ። ግን እቲ ዘለና ግዜ ሓጺር ስለ ዝኾነ፣ ሓንቲ ሰዓት ስለ መንግስቲ ኣፍቂዱ ስለ ዘሎ፣ ምጽባይ ዝበሃል የለን። 11:45 ክንጅምር ኢና እንተኢልና፣ ኤግዛክትሊ 11:45 ኢና ክንጅምር። ስለዚ ሓንቲ ሰዓት እያ ዘላትና። ኩልኹም ልክዕ ርብዒ ጎደል ንፋዱስ፣ ይቕሬታ፣ 11:45 ኩልኹም ኣብዛ ቦታ ትርከቡ ማለት እዩ። ሓንቲ ሰዓት እያ ዘላትና። ኩሉ እቲ ፕሮቶኮል ክንሕልዎ ኢና፣ እቲ ሶሻል ዲስታንስ፣ እቲ ሰላም ዘይምብህሃል፣ እቲ 11? ይቕሬታ፣ 10:45። 11 ኢልኩም ጸኒሐ? 10:45፣ ርብዒ ጎደል ን11 ማለት እዩ። ስለዚ ዘላትና ግዜ ሓንቲ ሰዓት ስለ ዝኾነት፣ ኩልና ኣብ ግዜና ንምጻእ ማለት እዩ። ኣምላኽ ይመስገን። እቲ እንታይ እዩ እቲ ፕሮቶኮል? እቶም ካብ 13 ዓመት ንታሕቲ ዘለዉ ክመጹ ኣይግብኦምን እዮም። ካብ 58 ድዩ መንግስቲ ውፅኦ ዘሎ ሓቀይ? ካብ 58 ንላዕሊ ድማ ክትመፁ ይፍቀደኩም እዩ። ሕጊ መንግስቲ ስለ ዝኾነ ማለት እዩ። ግን እወ፣ እቲ ሶሻል ዲስታንስ ኣሎ፣ እቲ ሰላም ዘይምብህሃል ኣሎ። ኩሉ ግዜ ክትኣትዉ ከለኹም እቲ ንኣብነት እቲ ዋርድያ እንተ ደኣ ቸክ ተገይሩኩም፣ ንምንታይ ቸክ ገብረኒ ጌርኩም ኣይትሕረቑ ኢኹም። ሕጊ ስለ ዝኾነ ኩሉ ግዜ ክነማልኦ ስለ ዘለና፣ ማይ ክቐረብ ያው ሓፂብና ኩሉ እቲ ፕሮቶኮል ከነማልኦ ኢና። ልክዕ ርብዒ ጎደል ን11 ግና ፕሮግራምና ክንጅምር ኢና። ኩልኹም ኣብ ግዜኹም ምፁ። እቶም ኣብ ርሑቕ ቦታ ኮይንኩም ብኦንላይን ትከታተሉና ድማ፣ እታ ግዜ ሓፃር እኳ ትኹን ደኣ እምበር፣ እቲ ኦንላይን ክቕፅል እዩ ማለት እዩ። ኣምላኽ ይመስገን። ስለዚ ኩልኹም ኣብ ቀረባ ናብ ርሑቕ ዘለኹም ክትከታተሉና ሕጂ እውን ደጊምና ብኽብሪ ንዕድም። ኣምላኽ ይመስገን። ሎሚ እውን እግዚኣብሔር ከምቲ ኤልሳ ክትብሎ ዝጸንሐት ክዛረበና እዩ ሎማዓንቲ እውን ሕጂ እውን። ሕጂ እውን ጎይታ እንታይ ክገብረና እዩ? ንመን እዩ ዝዛረበኩም መሲልኩም? ንዝተዳለወ ልቢ። ኣምላኽ ይመስገን። ሎማዓንቲ ብቓል ሼር ዝገብረና ኣገልጋሊ ሓውና ሻሚ ናብዚ ክዕድሞ እየ። ሃሌሉያ። እግዚኣብሔር ይባረኽ። እግዚኣብሔር ሰናይ እዩ። ኣሜን፣ ኣሜን። ጎይታ ይባረኩም መዘምራን። ጎይታ ይባረክ ኤልሲ። ቴንክ ዩ። በቃ ቅድሚ እንዳሓለፍኪ መገዲ ትጸርግልና ኣለኺ። እግዚኣብሔር ይባረኽ። ሃሌሉያ። ትማሊ ኸዓ ኣብ ሃገር ኣውስትራልያ ነገልግል ነርና ማለት እዩ። ኣብ ኬንያ ኮይና ናብ ኣውስትራልያ፣ ናብ ኩሉ ዓለም። እግዚኣብሔር ይመስገን። እግዚኣብሔር ሰናይ እዩ። እግዚኣብሔር ዝሰርሖ ስራሕ ኣለዎ። ኣሜን፣ ኣሜን። እስከ ነቲ ምሳኹም ዘሎ ከም ዘሎ እግዚኣብሔር ብኣኻ ተስፋ ኣይቆረጸን በልዎ። ኦኬ። እግዚኣብሔር በቲ ድኹም ጎንኻ ተስፋ ኣይቆርጽን እዩ በልዎ፣ በሎ ሕራይ። ኦኬ። ኣምላኽ ይመስገን። ሰብ በቲ ድኹም ጎኑ ኩሉ ግዜ ተስፋ ይቆርጽን፣ እግዚኣብሔር ግን ሃሌሉያ ተስፋ ዘይቆርጽ ኣምላኽ እዩ። ካብቲ ድኹም ብርትዐ ዘውፅእ ኣምላኽ እዩ። ኣምላኽ ይመስገን። ነቲ ድኹም ብርቱዕ ዝገብር ኣምላኽ፣ ነቲ ፈራሕ ጅግና ዝገብር ኣምላኽ፣ ነቲ ፈሪሑ ኣብ ትሕቲ በዓቲ ኮይኑ ዝሻቁጥ ዝነበረ ጊደዎን መፂኡ እግዚኣብሔር እንታይ ኢልዎ መስለኩም? ኣንታ ሓያል ጅግና ኢልዎ። ከምዚ ኮነ ኢልዎ እግዚኣብሔር፣ ኣንታ ፈራሕ፣ ኣነ ግን ከትብዓካ እየ በሎን። ኣንታ ሓያል ጅግና፣ እግዚኣብሔር ምሳኻ ኢልዎ። ሃሌሉያ። ኣሜን፣ ኣሜን። ሎማዓልቲ እግዚኣብሔር ኣብ ልበይ ዘቐመጠለይ ቃል፣ ኣምላኽ ይመስገን፣ እሱ ክንርኢ ኢና። እግዚኣብሔር ብኣኻ ተስፋ ኣይቆረጸን ዝብል ኣርእስቲ ሂበ ኣለኹ። ስለምንታይ ምዃኑ ኣይፈልጥን፣ ግን እግዚኣብሔር ካብ ነዊሕ እዋን ኣትሒዙ ኣብ ልበይ ዘቐመጦ ቃል እዩ። ሕጂ እውን ንእሱ ክዛረብ እየ ማለት እዩ። ናትናኤል እንታይ ኢልዎ ንፊልጶስ ሲ፣ ካብ ናዝሬት ሲ እንታይ ጽቡቕ ነገር ክመጽእ ኢልዎ? ካበይ? ካብ ናዝሬት ሲ ገለ ሰናይ ነገር ክመጽእ ይኽእል ድዩ ኢልዎ? ራእይዎ። እንታይ ኢልዎ? ካብ ናዝሬት ዶ ገለ ሰናይ ክመጽእ ይኽእል ኢልዎ? እወ ይኽእል እዩ። እግዚኣብሔር እንድሕር ተሓዊስዎ ካብ ናዝሬት ጽቡቕ ነገር ክመጽእ ይኽእል እዩ። እግዚኣብሔር እንድሕር ጣልቃ ኣትይዎ ካብ ማንም ሰብ ጽቡቕ ነገር ክወጽእ ይኽእል እዩ። ካብቲ ድኹም ዝበሃል ሰብ ብርቱዕ ነገር ክወጽእ ይኽእል እዩ። ካብቲ ሰነፍ ዝበሃል ሰብ፣ ብኹሉ ብሰብ ተስፋ ዝተቖርጸሉ ሰብ እግዚኣብሔር ዓቢ ነገር ከውጽእ ይኽእል እዩ። ከውፅእ ከሎ ኣብ ታሪኽ ዘመስከረ ኣምላኽ ስለ ዝኾነ ማለት እዩ። ሎሚ ኣባይን ኣባኻትኩን በፂሑ ኣይተቐየረን እግዚኣብሔር። ካብቲ ድኹም ጎንኻ እግዚኣብሔር ብርቱዕ ነገር ከውፅእ እዩ። ነዚ ፕሮግራም ኣብ ብዙሕ ቦታታት ኮንኩም ትከታተሉ ዘለኹም ሰባት እዚ ናይ እግዚኣብሔር ቃል እዩ። ኣሜን ኣሜን። ካብ ናዝሬት ገለ ሰናይ ክመጽእ ይኽእል ኢሉ፣ የስ ክመጽእ ይኽእል። ይገርመኩም እዩ። እቲ ከምኡ ኢሉ ዝተዛረበ ሰብ ንመጀመርታ ግዜ ንየሱስ ክርስቶስ ወዲ ኣምላኽ ምዃኑ ዘለለየ ሰብ እሱ ነይሩ ማለት እዩ። ኣምላኽ ይባረኽ። እስከ እቲ ቃል ከንብቦ እየ እሞ እግዚኣብሔር ይመስገን ክንጽሊ ኢና። ጸሊና ኸዓ ናብቲ ናይ እግዚኣብሔር ቃል ክንከይድ ኢና። ሃሌሉያ። ግና ኸ ሎም መዓልቲ እግዚኣብሔር ቃሉ ናብ ልቢ ብዙሓት ሰባት ከም ዝልእኽ ኣሚነ ኣለኹ ኣነ። ኣምላኽ ይመስገን። ብርግጽ እግዚኣብሔር ተዛሪብኒ እየ። ነቲ ቃል ሒዘ እየ መፅየ ዘለኹ። ኣምላኽ ይመስገን። ስለዚ እግዚኣብሔር ንዓኹም ክዛረበኩም ኢሉ እዩ ኣብ ልበይ ኣንቢርዎ ዘሎ፣ ንዓይ ኣይኮነን ማለት እዩ። ኣምላኽ ይመስገን። ኣሜን ኣሜን። እግዚኣብሔር ይመስገን። እቲ ቃል እንታይ ይብል? ቀንዲ ዘተኩረሉ ጥቕሲ፣ ጥቕሲ 46 ዘሎ እዩ። ምዕራፍ 1 ዮሃንስ ወንጌል ጥቕሲ 46 ዘሎ እዩ። ግን እቲ ኮንቴክስት ምእንቲ ክርድኦ ንሰብ፣ እቲ ዓውደ ንባብ ከነንብቦ ኢና ካብ 43 ዘሎ። ንጽባሒቱ የሱስ ናብ ገሊላ ክኸይድ ደለየ፣ ንፊልጶስ ከዓ ረኸቦ እሞ ሰዓበኒ በሎ። ፊልጶስ ከዓ በዓል ቤተ ሰይዳ ዓዲ እንድርያስን ያዕቆብን እዩ። ፊልጶስ ናትናኤል ረኸቦ እሞ እቲ ሙሴ ኣብ ሕጊ ነቢያቱን ብዛዕባኡ ዝጸሓፉ የሱስ ወዲ ዮሴፍ በዓል ናዝሬት ረኺብናዮ በሎ። ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ? ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ ኢልዎ። ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ በሎ። ፊልጶስ እውን ንዓ ርአ በሎ። የሱስ ንናትናኤል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ጉርሒ ዘይብሉ ቁኑዕ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። የሱስ ከዓ ፊልጶስ ከይጸዋዓካ ኣብ ትሕቲ ኦም፣ ኣብ ትሕቲ በለስ ከለኻ ርእየካ እየ፣ ርእየካ ኢሉ መለሰሉ። ናትናኤል ድማ ረቢ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። የሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ። ካብዚ ዝዓቢ ነገር እንታይ ክትገብር ኢኻ ኢልዎ? ክትርኢ ኢኻ ኢልዎ። ኣምላኽ ይመስገን። ንእሽተይ ነገር እዩ ተገሊጽልካ ዘሎ፣ ግን እናዓበየ ክኸይድ እዩ ክብሎ ከሎ ጎይታ ይርእየና ኣሎ። ኣምላኽ ይመስገን። ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ። ካብ ሕጂ ኢልዎ ሰማይ ተኸፊቱ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ እብለኩም ኣለኹ ኢልዎም። ሽዑ እንተላይ ንክልቲኦም ገይሩ እዩ መስለኒ። ንብዙሓት ይዛረብ ኣሎ፣ ንዑ ጥራሕ ኣይኮነን ዝዛረቦ ዘሎ። እግዚኣብሔር ይመስገን። ናይ ሎም መዓልቲ ኣርእስቲ ስብከተይ ኣምላኽ ብኣኻ ተስፋ ኣይቆረጸን። ኣሜን ኣሜን። ኣምላኽ ብኣኻ ተስፋ ኣይቆረጸን። እግዚኣብሔር ዋላ በቲ ብዛዕባ ገዛእ ርእሱ ብገዛእ ርእሱ ንገዛእ ርእሱ ተስፋ ዝቆረጸ ሰብ እግዚኣብሔር ብኡ ተስፋ ኣይቆረጽን እዩ። ካብ ከምኡ ዝኣመሰለ ጉድጓድ ከውፃእካ ይደሊ እግዚኣብሔር። ከምኡ ትብለና ጸኒሓ ሓፍትና። እግዚኣብሔር ካብ ጎዳጉዲ ከውፅእ እዩ። ኣሜን ኣሜን። ካብቲ ናይ ተስፋ ምቑራጽ ጎዳጉዲ፣ ካብ ስንጭሮታት ከውፃእካ እዩ። ኩነታትካ ብዘየገድስ፣ ዘለኻዮ ኩነታት ብዘየገድስ እግዚኣብሔር ከውፅእ እዩ እየ ዝብለካ ዘለኹ ኣነ። ሰብ ኣይኮነን ከውፃእካ፣ ንስኻ ንባዕልኻ ክትወፅእ ከም ዘይትኽእል ኢኻ ሓሲብካ ዘለኻ፣ ግን እግዚኣብሔር ከውፃእካ እዩ። እግዚኣብሔር ከውፅእ እዩ እግዚኣብሔር። ካብ ተስፋ ምቑራጽ ከውፅእ እግዚኣብሔር፣ ካብ ጭንቀት ከውፅእ እግዚኣብሔር፣ ካብ ስእነት ከውፅእ እግዚኣብሔር፣ ካብ ሕማም ከውፅእ እግዚኣብሔር፣ ካብ ሞት ምውፃእ ናይ እግዚኣብሔር ኢሉ ዮናስ ኣብ ከብዲ ዓሳ ኮይኑ። ካብ ሞት ምድሓን ናይ መን ኢሉ? ናይ እግዚኣብሔር ኢሉ። ኣብኡ ኮንካ እኮ ብዛዕባ ህይወት፣ ህይወት ክሽትት ዘይትኽእለሉ ቦታ እኳ እዩ። ዝነበሮ ቦታ ዮናስ እኮ ኣብ ከብዲ ዓሳ እዩ። ከብዲ ዓሳ ክሓቅቕ እዩ ዝግብኦ ሰብ እዚ ነይሩ ማለት እዩ። ክረፋተት እዩ ዝግብኦ ነይሩ። ግን ኣብኡ ኮይኑ ክጽሊ ከሎ የርእየና ኣምላኽ መስገን። ኣብኡ ኮይኑ ከዓኒ ካብ ሞት ምውፃእ ናይ እግዚኣብሔር እዩ ኢሉ ኣምላኽ መስገን። ናትናኤል ሲ ብጣዕሚ ብሩህ ሰብ እዩ። ናትናኤል ብሩህ ሰብ እዩ፣ ሕያዋይ ሰብ እዩ። የሱስ ክርስቶስ ዋላ ምስ ረኣዮ ሲ ገና ጎይታ ከይተቐበሎ ከሎ ገለ ሲ ቁኑዕ ሰብ ኢልዎ። እንታይ ኢልዎ? ቁኑዕ ሰብ። ለካ ክንደይ ቁኑዓት ሰባት ኣለዉ እዮም፣ እግዚኣብሔር ይመስገን። ኣሜን ኣሜን። ያ ንኣምላኽ ዝደልዩ ብዙሓት ቁኑዕ ልቢ ዘለዎም ሰባት ኣለዉ። ዋላ ቀርኔሎስን ከምኡ ከም ዝነበረ ኣብ ምዕራፍ 10 ጥቕሲ 34 ግብረ ሃዋርያት ይነግረና እዩ ያዕቆብ ማለት እዩ። ንኣምላኽ ዝደልን ቁኑዕ ሰብ እንድሕር ኣሎ ኮይኑ እግዚኣብሔር ንዕኡ ይርከበሉ ኢሉ ተዛሪቡሉ ኣምላኽ ይመስገን ኣብቲ ቤት ከይዱ ማለት እዩ። ኣምላኽ ይመስገን። ስለዚ እዚ ወዲ እዚ ቁኑዕ ሰብ እዩ። ትርጉም ሽሙ ባይዘወይ ውህበት ኣምላኽ ማለት እዩ። ናትናኤል ማለት ናይ እግዚኣብሔር ውህበት ማለት እዩ። ግን እቲ መሲሕ ካብ ናዝሬት ክመጽእ እዩ ዝብል ትጽቢት ግን ኣይነበሮን። ከም ኩሉ እስራኤላዊ ናይ በይኑ ተሓሰባ ኣይኮነን እዚ። ስለምንታይ እዩ ብናዝሬት ተስፋ ቆሪጹ? ንእሽተይ ኣብኡ ክንዛረብ እሞ እግዚኣብሔር ኣብቲ ንሕና ተስፋ ዝቆረጽናሉ ነገር እግዚኣብሔር ግና በዓል ተስፋ ምዃኑ፣ እግዚኣብሔር ተስፋ መሊኡ፣ ሓይሊ መሊኡ፣ ናይ ተስፋ ቃል ሂቡ ካብኡ እምነት ኣስኒቑ ከውፃና ዝደሊ ኣምላኽ ምዃኑ ክንርኢ ኢና። ኣምላኽ ይመስገን። ናዝሬት ኣብቲ ኢየሱስ ክርስቶስ ኣብኡ ዝመላለሱ ዝነበረ ዘመን ሲ ከምዚ ውሪት ዓዲ ዓባይ ዓዲ ኣይነበረትን። ንእ ዝበለት ዓዲ ካብ 200 ዝበዝሕ ሰብ ዘይብላ ንእሽተይ ዓዲ እሞ እቲ ዘላትሉ ከባቢ ከዓ ምድሪ ገሊላ ዝበሃል። ምድሪ ገሊላ ድማ ንእግዚኣብሔር ኣብቲ ብሉይ ኪዳን ኮይኑ እኳ ክዛረብ ከሎ ብዛዕባ ምድሪ ገሊላ ሲ ዝተዛረቦ ነገር ነይሩ እግዚኣብሔር። እቲ ኣብ ጸልማ ዝነብር ህዝቢ እንዳበለ ክዛረብ ከሎ ርኢና ኣለና። ምዕራፍ 9 ኢሳያስ ማለት እዩ። ትንቢት ኢሳያስ ምዕራፍ 9 ካብ ጥቕሲ 8 ዋላ ጀሚሩ እዩ። ካብ ምዕራፍ 8 ጥቕሲ 21 ናብኡ ቀጺሉ ክኸይድ ከሎ ተንቢብናዮ ጽቡቕ እዩ። ኣምላኽ ይመስገን። እንታይ ይብለና መሲልኩም? ኢሳያስ ምዕራፍ 8 ካብ 21 ዘሎ ክሳብ ኢሳያስ ምዕራፍ 9 ክሳብ ጥቕሲ 1ን 2ን ዘሎ ክነንብቦ ኢና። እግዚኣብሔር ይመስገን። እንታይ ይብል እቲ ቃል? ካብ ጥቕሲ 21፣ ሸጊርዎምን ጠምዮምን ኣብታ ሃገር ክዞሩ እዮም። ምስ ጠመዩ ድማ ሓሪቖም ንንጉሶምን ንኣምላኾምን ክረግሙ እዮም። ንላዕሊ ገጾም ከንቃዕርሩ ናብ ምድሪ ድማ ክጥምቱ እዮም። እንሆ እውን ጸበባን ጸልማትን ዘሸብር ጽልግልግታን ኣሎ። ናብ ድቕድቕ ጸልማት ክድፍኡ እዮም። ኣብ ጥቕሲ 1 ናይ ምዕራፍ 9 ስግር ኢሉ ሽዑ ግናኸ ኢሉ ይጅምር። መቐጸልታ ናቱ ስለ ዝኾነ ግናኸ ኣብታ እትሽገር ሃገርሲ ጸልማት ኣይክነብርን ኢሉ ኣምላኽ ይመስገን። ኣበይ? ኣብታ እትሽገር ሃገር ጸልማት ኣይክነብርን እዩ። ኣታ እትሽገር ዘለኻ ሰብ እግዚኣብሔር ንዓኻ ብርሃንካ ይብለካ ኣለኹ ኣነ ሎም መዓልቲ። ሽግር ምሳኻ ኣይክነብርን እዩ። እግዚኣብሔር ጥራይ ጣልቃ ከኣቱ ዕድል ሃቦ ብህይወትካ። ንእግዚኣብሔር ጥራይ ሽሞ ናብ ህይወትካ፣ ንእግዚኣብሔር ጥራይ ጸዋዓዮ ናብ ህይወትካ። ኣምላኽ ይመስገን። እግዚኣብሔር ኣታ እትሽገር ሰብ እግዚኣብሔር ከርህወልካ ይብለካ ኣለኹ። ረኣዩ። እንታይ ይብል ኣሎ መሲልኩም? ግናኸ ኣብታ እትሽገር ሃገርሲ ጸልማት ኣይክነብርን እዩ። ኣብቲ ዘመን ቀደም ንምድሪ ዛብሎንን ንምድሪ ንፍታሌምን ከም ዘቃለለን ኢሉ። ከምኡ ኸዓ ኣብቲ ዳሕራይ ዘመን ንምድሪ ንመገዲ ባሕሪ ንማዕዶ ገሊላ ንማዕዶ ዮርዳኖስ ነታ ናይ ኣህዛብ ገሊላ እታ ክገብራ ኢሉ እግዚኣብሔር ከኽብራ እዩ። እቲ ኣብ ጸልማት ዝመላለስ ህዝቢ ዓቢ ብርሃን ረኣየ። ነቶም ኣብ ምድሪ ድኖሞት ዝነብሩ እውን ብርሃን ወፅኣሎም እንዳበለ ይዛረብ ኣምላኽ ይመስገን። ኢሳያስ ኣቐዲሙ ነዚ ቃል እዚ ርእይዎሲ ነዚ ኩነታት እዚ ርእይዎስ ኣቐዲሙ ብትንቢት መንፈስ ኮይኑ ተዛሪቡ፣ እግዚኣብሔር ኣዛሪብዎ ማለት እዩ። ምድሪ ገሊላ ምድሪ ጸልማት፣ ምድሪ ድኖሞት፣ ብዙሕ ሕውሳስ ህዝቢ እውን ዘለዎ ስለ ዝኾነ ምስቲ ምብራቓዊ፣ እንታይ ዝበሃል፣ ጎረባብቲ ናይ እስራኤል ከም በዓል ሶርያ ከም በዓል ባቢሎን ዝዳወብ መሬት ስለ ዝኾነ ምድሪ ገሊላ ማለት ኣብቲ ባሕሪ ገሊላ ዘሎ ከባቢ እዩ። ባይ ዘ ወይ ባሕሪ ገሊላ፣ ባሕሪ ገሊላ ማለት እዩ ካብ ገጽ ምድሪ እቲ ዝዓመቖ ቦታ እዩ። ብኻልእ ኣዘራርባ ብጣዕሚ ስንጭሮ እዩ ማለት እዩ። ስለዚ ናይ ምሕላል ነገር እንተተመሰለ እውን በቃ ኮነ ኢሉ እግዚኣብሔር ዘዳለዎ እዩ ዝመስለካ ማለት እዩ። ብጣዕሚ ዓሚቑ ካብቲ ኖርማል ካብቲ ትሕቲ ጽፍሒ ባሕሪ ንብሎ ሲ ትሕት ዝበለ ቦታ እዩ። ባሕሪ ገሊላ ኣብኡ እዩ ዝርከብ። ኣብዚ ከባቢ እዚ ዘለዋ ዓድታት ብዙሕ ተስፋ ዝግበረለን ዓድታት ኣይኮናን። ካብአን መድሓኒ ክመጽእ እዩ፣ ካብአን ቅቡእ ክትንስኡ እዩ፣ ካብአን ነቢ ክትንስኡ ኢልካ ተስፋ ትገብረለን ዓድታት ኣይኮናን። ብኣኻ ሰባት ብዝተፈላለየ ምኽንያት ኩነታት ካሪኦም ተስፋ ቆሪጾምልካ ክኾኑ ይኽእሉ እዮም። እግዚኣብሔር ግን ብኣኻ ተስፋ ኣይቆረጸን እዩ መልእኽቲ ኣነ። ኣሜን ኣሜን። ካብ ኩነታት ካሪኦም ሰባት ብኣኻ ተስፋ ቆሪጾም ክኾኑ ይኽእሉ እዮም። ንስኻ ብባዕልኻ እውን ተስፋ ዝቆረጽካ ክትከውን ትኽእል ኢኻ። ኣብ እግዚኣብሔር ግን ተስፋ ኣሎ ንዓኻ፣ ኣምላኽ ይመስገን። እግዚኣብሔር ግን ብኣኻ ተስፋ ኣይቆረጸን። ኣሜን ኣሜን። እግዚኣብሔር ከምቲ ኩሎም እስራኤላውያን ዝጥምትወን ነዘን ዓድታት እዚኣተን ከምኡ ክጥምተን ኣይመረጸን። ይገርም እዩ። ናዝሬት ኣብ ብሉይ ኪዳን ተጻሒፋ ኣይንረኽባን ኢና፣ ኣይንረኽባን ኢና። ግን ናዝሬት ትርጉም ሽሙ፣ ትርጉም እቲ ቃሉ እንታይ ማለት ይመስለኩም? ጨንፈር ማለት እዩ። ጨንፈር ማለት እዩ። ኣብ ምዕራፍ 11 ኢሳያስ፣ ትንቢት ኢሳያስ እንታይ ዝብል ቃል ኣሎ? ካብቲ ኹሩት ጉንዲ እሰይ ከዓ ሓደ ጠጥዒ ክጭብጭብ፣ ሓደ ጨንፈር እውን ካብ ሱሩ ፍረ ክፈሪ እዩ ዝብል ቃል ኣሎ። ስለዚ እግዚኣብሔር ብዛዕባ እዛ ጨንፈር ተባሂላ ክትስመይ ዘለዋ ዓዲ ናዝሬት ዝብልዋ ብቋንቋ ማለት እዩ፣ ካብኣ ነቲ ሱር ጉንዲ እሰይ ከውፅኦ ምዃኑ ተዛሪቡ እዩ። ግን ናዝሬት ትበሃል ዓዲ ብስማ ስለ ዘይተጠቕሰት ኣብ ትንቢት ኮ ናዝሬት የላን ኢሎም። ሓደ መዓልቲ ኒቆዲሞስ ኣብ ምዕራፍ 7 እንታይ እዮም ዝበሎ? መርምር እሞ ነቢ ካብ ናዝሬት ከም ዘይትንስእ ክትገብር ኢኻ፣ ክትረክብ ኢኻ። ንስኻ እውን ብኡ ዶ ኣሚንካ ኢኻ? ብየሱስ በዓል ናዝሬት፣ በዓል ናዝሬት ተባሂሉ ይፅዋዕ ስለ ዝነበረ ማለት እዩ። ጽሑፋት መርሚሮም ካብ ናዝሬት ክትንስእ እዩ ዝብል ትንቢት የብሎምን፣ ሓቆም እዮም። ግን እግዚኣብሔር ብዛዕባ እቲ መሲሕ፣ ብዛዕባ እቲ ኣብ ዙፋን ዳዊት ክቕመጥ ኢሉ ዘተስፈዎም ንጉስ እስራኤል ክኸውን ዘለዎ ግና ኣምላኽ ይመስገን ዝተዛረቦ ነገር ነይሩ። ግናኸ እቲ ቃል ንሳቶም እንታይ ገበሩሉ? ምስቲ ናዝሬት፣ ምስቲ ዓዲ፣ ምስታ ሽማ ኣተሓሒዞም ክርድኡ ኣይከኣሉ። ንሳቶም ካብ ዓዲ ዳዊት ደይኮነ ንመጽእ ኢሎም። ማለት ካብ ቤተልሔም እዩ ክመጽእ ንጽበዮ። ምኽንያቱ ኣብቲ ትንቢት ሚልክያስ ከምኡ እዩ ዝብል ማለት እዩ። ቤተልሔም ኤፍራታ እቲ ኣብ ህዝበይ ሹም ዝኸውን ካባኻ ክወጽእ እዩ። ስለዚ ካብተን ሽማምቲ ይሁዳ ኣይትንእስን ኢኺ ዝብል ጽሑፍ እዩ ኢሎም ካብኡ ኣምጺኦም ምዕራፍ 5 ጥቕሲ 1 ኣለና ማለት እዩ ትንቢት ሚልክያስ። ስለዚ ናዝሬት ጨንፈር ማለት እዩ፣ ምንም ዘይትሕሰብ ዓዲ እያ ነይራ። በዚ ምኽንያት ሕጂ ዝወዲ እዚ ካብ ናዝሬት እሞ እንታይ ጽቡቕ ክመጽእ ኢሉ። እወ፣ እቲ ሰባት ኣብ ሃኻ ተስፋ ዝቆረጽሉ ምኽንያት ብጣዕሚ ግሉጽ ነገር ክኸውን ይኽእል እዩ። ሰባት በዝን በዝን ኣራቲዖም፣ በዝን በዝን ኣውሪዶም ኣደይቦም፣ በዝን በዝን ምኽንያት ብኸምዚ መለክዒ፣ ብኸምዚ ኳሊፊኬሽን ብቑዕ ኣይኮንካን ኢሎም ክኾኑ ይኽእሉ እዮም። እግዚኣብሔር ግና ከምኡ ይብለካን እዩ። ኣሜን፣ ኣሜን። ብሰባት ብብዙሕ መርትዖ ኣበይ እሞ ክበጽሕ እዩ ተባሂልካ ክትከውን ትኽእል ኢኻ። እግዚኣብሔር ግን እቲ ክትበጽሖ ዝለክዓልካ ከብጽሓካ እዩ እግዚኣብሔር። ብኣምላኽ ዝተለክዓልካ ምብጻሕኻ ኣይተርፈካን እዩ። ሓንቲ ነገር ጥራይ ካባኻ ዝድለየካ፣ ኢድካ ናብ እግዚኣብሔር ምልዓል። ኣሜን፣ ኣሜን። ሓንቲ ኣነ ድሌተይ፣ መልእኽተይ ሓንቲ እያ። ንዝኾነ ይኹን ሰብ ተስፋ ዝቆረጸ ሰብ እግዚኣብሔር ብኡ ተስፋ ከም ዘይቆረጸ ምንጋር እዩ። እግዚኣብሔር ብኣኻ እንድሕር ተስፋ ዘይቆረጸ፣ ሰባት ብኣኻ ተስፋ ይቑረጹ፣ ንስኻ ብገዛእ ርእስኻ ተስፋ ቁረጽ፣ ዘገድስ ነገር ኣይኮነን። ኣምላኽ ይመስገን። ኣሜን፣ ኣሜን። ረኣይዎ። ኣብ መጽሓፍ ቅዱስና እግዚኣብሔር ደቂ እስራኤል ተስፋኦም ኣብ ዝተቐብጸሉ እዋን እንታይ ኢልዎ መስለኩም? ኣነ መቃብራትኩም ክፍሕር እየ ኢልዎ። መቃብራትኩም እንታይ ክገብር እየ? ክኸፍት እየ ኢልዎ። እግዚኣብሔር ዋላ ሞይትና ኢና፣ ዓጻጽምትና ነቐጸ፣ ተስፋና ተቐብጸ ኣብ ትብለሉ እዋን፣ ረሸሽ ኣብ ዝበለካ ሰዓት እግዚኣብሔር እንታይ ገብረካ ክእል እዩ? መጺኡ ከተንስኣካ ከም ዓቢ ጭፍራ ክገብረካ ክእል እዩ። ብምሳሌ ገይሩ ተዛሪቦም ኣብኡ ማለት እዩ። ብራእይ ኣርእይዎ፣ ዓጻጽምታ ኣርእይዎ፣ ክትንስእ ይኽእል ድዩ ኢልዎ? እንድዒ ይፈልጥ እየ፣ እዚኣ ስኻ ክትፈልጣ እግዚኣብሔር ኢልዎ እሱ። በል ተዛረብ፣ ደሓን ጸገም የለን፣ ተነበየሉ፣ ኣፍ ጥራሕ ኩነኒ ኢልዎ እግዚኣብሔር። ኣነ ግን እንታይ ክገብር እየ? ነዞም ተስፋና ተቐብጸ፣ ዓጻጽምትና ንቐጸ ዝብሉ ዘለዉ ደቂ እስራኤል፣ ሬሳ ኮይንና ኢና ዝብሉ ዘለዉ፣ ዓቢ ህዝቢ ገይረ ናብ ምድሪ ክመልሶም እየ፣ ናብታ ምድሮም ክመልሶም እየ፣ ኣብኡ ከኣ ንምድሓነይ ከርእዮም እየ ክብሎ ጀሚሩ እግዚኣብሔር። ኣብቲ ተስፋ ዝተቐብጾ ነገር እግዚኣብሔር እንደገና ከም ብሓድሽ ከተንስእ ዝኽእል ኣምላኽ ምዃኑ። ትንቢት ህዝቅኤል ምዕራፍ 37 ዘሎ ቃል ይዛረብ ዘለኹ። ኣብ ምዕራፍ 54 ኢሳያስ ሓደ ቃል ኣሎ። እንታይ ዝብል? ኣቲ ንፋስ ዝደፍኣኪ ዘይተጸናናዕኺ ኢልዋ። ኣነ ግን እንታይ ክገብረኪ ኢልዋ? ብብዙሕ እያ ተደፊኣ እኮ። ብብዙሕ እያ ተደፊኣ። ብብዙሕ ነገር ተደፊኻ ክትከውን ትኽእል ኢኻ። ተንገላቲዕኻ ክትከውን ትኽእል ኢኻ። ጸገም ዝበሃል የለን። ግን ናብ እግዚኣብሔር ጠምት። እግዚኣብሔር ከውጻካ እዩ ንዓኻ ኢልዋ። ኣብኡ ንየሩሳሌም እግዚኣብሔር ልክዕ እታ ሓዳሽ የሩሳሌም ኣብ ራእይ ዮሃንስ ንሪኣ ከምኣ ገይሩ ይገሊጽዋ ማለት እዩ። ኣነ ኢሎ በቃ ንመሰረታትኪ ንቐጽርታትኪ ብሰፊሮስ ብኽቡር ኣእማን ገይረ እንታይ ክገብሮ ኢሉ ክሃንጾ እየ ኢሉ እግዚኣብሔር። እግዚኣብሔር ክሃንጸካ እዩ። ኣንታ ድፈረስካ ዝመስለካ እግዚኣብሔር ክሃንጸካ እዩ ድብለካ ደሎ። እግዚኣብሔር ክሃንጸካ እየ እዩ ድብለካ ደሎ። ኣሜን፣ ኣሜን። እግዚኣብሔር ይሃንጽ እዩ። ክንደይ መዓልቲ ኢኻ ብሰብ፣ ክንደይ ሰብ እዩ ብሰብ ተስፋ ቆሪጹ ህይወቱ ናብ ዘድሊ ነገር ዝወሰደ ማለት? ኣብ እግዚኣብሔር ተስፋ ኣሎ። ኣሜን፣ ኣሜን። ኣብ እግዚኣብሔር ተስፋ ኣሎ። እግዚኣብሔር ብዙሓት ተስፋ ዝተቆብጾም ሰባት ኣተንሲኡ ንዓቢ ነገር ምኽንያት ገይርዎም እዩ። ብዙሓት፣ ብዙሓት መጽሓፍ ቅዱስና እንድሕር ፈቲሽና ብዙሓት ካብ ኣብርሃም ጀምሩ ደሓን።